ስነ ልቦና ገንዘብ፣ ሞርጋን ሃውሰል። ትርጉም፣ ምክኤል ኣዳም። ኩሉ መሰል ሕልው እዩ። ብዘይ ፍቓድ ተርጓምን ኣሕታምን ዝኾነ ክፋል ናይዚ መጽሓፍ እዚ ብመካኒካዊ፣ ኤሌክትሮኒካዊ ከምኡውን ብድምጺ ምብዛሕ ክልኩል እዩ። ብሕጊ እውን ዘሕትት እዩ። ኣሕታሚ ሓበን ተኪኤ። ምስ ተርጓሚ ኢንጂነር ሚካኤል ኣዳም ንኽትራኸቡ፣ ቴሌፎን 07 26 57 65 ደውሉ። ቅድሚ ሕጂ ብሚካኤል ኣዳም ዝፈረዩ ናይ ትርጉም መጻሕፍቲ። ሓደ፣ ኣና ካረኒና፣ ፍቕራዊት ልበ ወለድ ዛንታ 2014። ክልተ፣ ተፈታዊት፣ ብሉጻት ሓጸርቲ ዛንታታት ሩስያ 2018። ሰለስተ፣ ሕሰብ እሞ ክትህብትም፣ ስነ ልቦናን ሃብትን 2022። ኣርባዕተ፣ ንፍርህኻ ኣይትፍርሃዮ፣ ስነ ልቦና 2022። ሓሙሽተ፣ መጻኢኻ ፍጠር 2023። ሽዱሽተ፣ ስነ ልቦና ህይወት 2023። መእተዊ፣ እቲ ዝዓበየ ምርኢት ኣብ ምድሪ። ኣብተን ኣብ ኮሌጅ ዘሕለፍክወን ዓመታት፣ ኣብ ሎስ ኣንጀሎስ ኣብ ዝርከብ ግኑን ስም ዝነበሮ ሆቴል ከም ሰራሕተኛ ተቖጺረ እዓዪ ነበርኩ። ሓደ ካብቶም ብተደጋጋሚ ናብቲ ሆቴል ዝመጹ ኣጋይሽ፣ ኣካያዲ ናይ ሓንቲ ናይ ቴክኖሎጂ ትካል እዩ ነይሩ። ንሱ ኣብ ዕስራታት ዕድሚኡ ኣብ ናይ ዋይፋይ ቴክኖሎጂ ዕዙዝ ኣበርክቶ ዝነበሮ በሊሕ ሰብ እዩ። ከምኡውን ሓያሎ ኩባንያታት መስሪቱን ሸይጡን እዩ። ብሓፈሻ ኣዝዩ ዕዉት ሰብ እዩ ነይሩ። እዚ ሰብዚ እቲ ኣብ ኣተሓሕዛ ገንዘብ ዝነበሮ ሸለልትነት ከም ዓሻ ከቑጽሮ ዝኽእል እዩ ነይሩ ክብል እደፍር። ነናይ 100 ዶላር ኣሜሪካ ጥማራት ኣብ ጅቡኡ ሒዙ እዩ ዝዛወር፣ ንዝደልን ዘይደልን ከኣ ከርኢ ህርድግ ይብል። መብዛሕትኡ ግዜ ምስ ዝሰክር ብዛዕባ ሃብቱ ዓዘፍዘፍ እናበለ ብዓውታ ይምካሕ፣ ዝጠወቖ ዘይብሉ እውን ፈቐድኡ ይዛረብ ነበረ። ሓደ መዓልቲ ንሓደ ካብ መሳርሕተይ 1000 ዶላር ሂቡ፣ ናብቲ ኣብዚ ጎደና ዝርከብ እንዳ ወርቂ ኬድካ ናይ 100,000 ዶላር ናይ ወርቂ ሳንቲም ኣምጽኣለይ በሎ። ድሕሪ ሓደ ሰዓት እዚ ሰብዚ 1000 ዶላር ናይ ወርቂ ሳንቲም ኣብ ኢዱ ሒዙ፣ ኣብቲ ናይ ሰላማዊ ውቅያኖስ ዘርኢ ሰግነት ምስ ኣዕሩኽቱ ተቐሚጡ፣ ነቲ ሳናቲም መን ኣርሒቑ ደርበየ እናበሉ፣ ከም እምኒ ንኸንቱ ናብቲ ውቅያኖስ ደርበይዎ። እዚ ኹሉ ንምዝንጋዕ እዩ ዝነበረ። ድሕሪ ሒደት መዓልታት፣ ኣብ ቤት መግቢ ናይቲ ሆቴል ንዝነበረት መብራህቲ ሰባበራ። እቲ ኣካያዲ ስራሕ እታ መብራህቲ 500 ዶላር ምዃና ዋጋኣ ሓቢሩ፣ ክኸፍላ ከም ዘለዎ ነገሮም። እቲ ኣካያዲ ስራሕ፣ "500 ዶላር ዲኻ ደሊኻ?" ተገሪጩ ድሕሪ ምሕታት ካብ ጅቡኡ ጥማር ገንዘብ ኣውጺኡ፣ "እንሆ 5000 ዶላር። ሕጂ ካብ ገጸይ ጥፋእ። ድሕሪ ሕጂ ከምዚ ኢልካ ከይትዛረበኒ" ብምባል ነቲ ገንዘብ ሃቦም። እዚ ናይዚ ሰብዚ ጠባይ ንኽንደይ ዝኣክል ግዜ ኮን ቀጺሉ ይኸውን ብምባል ትሓስብ ትኸውን ኢኻ። እቲ መልሲ ንኣዝዩ ሓጺር እዋን ዝብል እዩ። ድሕሪ ሒደት ዓመታት ከም ዝጠፈሸ ፈሊጠ። መበገሲ ናይዛ መጽሓፍ እዚኣ እምበኣር፣ ገንዘብ ኣብ ምእካብ ንፉዕ ምዃን ምስ ብልሕኻ ምትእስሳር ከም ዘይብሉ፣ ምስ ጠባይካ ግን ብዙሕ ዘተኣሳስር ከም ዘለዎ ንምሕባር እዩ። ንሓደ ሰብ ኣደብ ክትምህሮ፣ ዋላ እውን ነቶም በላሕቲ ዝበሃሉ እውን ከይተረፈ ኣጸጋሚ እዩ። ስምዒቶም ክቆጻጸሩ ዘይክእሉ በላሕቲ ሰባት ብዓይኒ ቁጠባ ኣዕነውቲ እዮም። ብኣንጻሩ እውን ሓቂ እዩ፣ እቶም ምስ ወግዓዊ መለክዒታት ብልሒ ዝኾነ ምትእስሳር ዘይብሎም፣ ሕፍኒ ኣደባት ዝውንኑ፣ ንገንዘብ ዝምልከት ትምህርቲ ዘይብሎም ተራ ሰባት እውን ሃብታማት ክኾኑ ይኽእሉ እዮም። ኣብ ዊኪፔድያ እታ ኣዝያ ትምስጠኒ መእተዊት ከምዚ ዝስዕብ ትንበብ። ሮናልድ ጄምስ ሬድ፣ ኣሜሪካዊ ገባር ሰናይ፣ ኣውፋሪ፣ ሓላዊ ማዕጾ፣ ከምኡውን ሰራሕተኛ መዐደል ነዳዲ። ሮናልድ ሬድ ኣብ ገጠራዊት ቨርሞንት እዩ ተወሊዱ። መዓልታዊ ብእግሩ እናተመላለሰ ትምህርቱ ይከታተል ነበረ። ከም ውጽኢቱ፣ ካብ ስድራ ቤቱ እቲ ናይ መጀመርታ ናይ ካልኣይ ደረጃ ትምህርቲ ወዲኡ ዝተመረቐ እዩ። ነቶም ንሮናልድ ሬድ ዝፈልጥዎ ሰባት፣ ካብዚ ንላዕሊ ብዛዕባኡ ክጥቀስ ዝኽእል ካልእ የልቦን። ሬድ ትሑት መነባብሮ ዝመርሕ ሰብ እዩ ነይሩ። ሬድ ኣብ መዐደሊ ነዳዲ ን25 ዓመታት መካይን የዕሪ ነበረ። ከምኡ እውን ን17 ዓመታት ኣብ ጄሲ ፐኒ ባይታ ይኹስትርን ይውልውልን ነበረ። ወዲ 38 ዓመት ምስ ኮነ፣ ብ12,000 ዶላር በዓል ክልተ መደቀሲ ገዛ ዓደገ። ዝተረፈ ህይወቱ ኸኣ ኣብኡ ተቐመጠ። ወዲ 50 ዓመት ምስ ኮነ፣ በዓልቲ ቤቱ ሞተት፣ ካልኣይ ግዜ ኣይተመርዓወን። ዓርኩ ሪድ ዕንጨይቲ ናይ ምፍላጽ ክቱር ግዳሴ ከም ዝነበሮ እዩ ዝሕብር። ሪድ ኣብ 2014 ኣብ መበል 92 ዓመቱ ዓረፈ። ሽዑ ድማ እዩ እቲ ምቕሉል ሓላዊ ማዕጾ ብዓለም ደረጃ ዓበይቲ ኣርእስታት ዝሰርሐ። ኣብ 2014 2,813,503 ኣሜሪካውያን መይቶም። ካብዚኣቶም እቶም ልዕሊ 8 ሚልዮን ዶላር ኣሜሪካ ዝበጽሕ ጠቕላላ ሃብቲ ዝነበሮም ሰባት ካብ 4,000 ኣይሓልፉን እዮም። ሮናልድ ሪድ እምበኣር ሓደ ካብኦም እዩ። እቲ ሓላዊ ማዕጾ ብፍቓዱ ንደቂ ሰበይቱ 2 ሚልዮን ዶላር ከውርሶም እንከሎ፣ ነቶም ኣብታ ዝቕመጠላ ከተማ ዝርከቡ ሓደ ሆስፒታልን ሓደ ቤተ መጻሕፍትን ከኣ ልዕሊ 6 ሚልዮን ዶላር ብልግሲ ሃበ። እቶም ንሪድ ዝፈልጥዎ ሰባት ደንጽይዎም እዩ። እዚ ኹሉ ገንዘብ ካበይ ረኸቦ? ሪድ ምስጢር ከም ዘይነበሮ ተፈልጠ። ሎተሪ ኣይተዓወተን፣ ዝወረሶ ሃብቲ እውን ኣይነበሮን። ሪድ ሒደት ገንዘብ ኣዋህሊሉ ኣብ ብሉ ቺፕ ስቶክ ኣክስዮን ዓደገ። ንዓሰርተታት ዓመታት ተጸብዩ ኸኣ እቲ ሒደት ገንዘብ እናወለደ ልዕሊ 8 ሚልዮን ዶላር ክኾነሉ ከኣለ። በቃ፣ እቲ ንሪድ ካብ ሓላዊ ማዕጾ ናብ ገባር ሰናይ ዘሰጋገሮ ምኽንያት እዚ እዩ ነይሩ። ሮናልድ ሪድ ቅድሚ ምማቱ፣ ቅድሚ ሒደት ኣዋርሕ፣ ሓደ ሪቻርድ ዝስሙ ካልእ ሰብኣይ ኣብ ዜና ቀሪቡ ነበረ። ሪቻርድ ፋስኮን ብኹሉ መዳይ ካብ ሪድ ንላዕሊ ዝስራዕ ሰብ እዩ ነይሩ። ኣብ ሃርቫርድ ዝተማህረ ናይ MBA ማዕረግ ዝነበሮ ምሁር፣ ኣካያዲ ስራሕ መሪል ሊንች ወዘተ እዩ ነይሩ። ፋስኮን ኣብ ምሕደራ ገንዘብ ኣዝዩ ዕዉት እዩ ነይሩ። በዚ ኸኣ ኣብ ንጥፈታት ግብረ ሰናይ ንኽዋፈር ብፍቓዱ ኣብ ኣርባዓታት ዕድሚኡ ጥሮታ ወጸ። ኣቐዲሙ ኣካያዲ ስራሕ መሪል ሊንች ዝነበረ ዴቪድ ኮማንሰኪ ንፋስኮን ልዑል ናይ ንግዲ ክእለትን ምስትውዓልን፣ ናይ ኣመራርሓ ክእለት፣ ቅኑዕ ውሳኔ ናይ ምሃብ ክእለት፣ ከምኡውን ቅንዕና ዝነበሮ ሰብ እዩ ብምባል የድንቖ። ክሬንስ ዝተባህለት ናይ ንግዲ መጽሔት ንፋስኮን ሓደ ካብቶም 40 ትሕቲ 40 ዝዕድሚኦም ዕዉታት ሰብ ዋኒን ብምባል ኣብ ገጻታ ኣስፊራቶ እያ። ይኹን እምበር፣ ፋስኮን እውን ልክዕ ከምቲ በዓል ናይ ወርቂ ሰናቲም ኣካያዲ ስራሕ ዓለም ጠለመቶ። ፋስኮን ኣብ መፋርቕ 2000 ዓመተ ምህረት ነቲ ኣብ 18,000 ትርብዒት ሜትሮ ዝተደኮነ 11 መሕጸብ ሰብነት፣ ክልተ ሊፍት፣ ክልተ መሐንበሲ፣ ከምኡውን ሸውዓተ ጋራጃት ዘጠቓልል፣ ንምጽጋኑ ኸኣ ወርሓዊ 90,000 ዶላር ኣሜሪካ ዝሓትት፣ ኣብ ግሪንዊች ኮኔክቲከት ዝርከብ ቤቱ ንምስፋሕ ብዙሕ ገንዘብ ተለቅሐ። ድሕሪኡ ኣብ 2008 ዓመተ ምህረት ቁጠባዊ ቅልውላው ተኸስተ። እዚ ቅልውላው እዚ ዳርጋ ገንዘባዊ ኩነታት ኩሉ ሰብ እዩ ጎዲኡ። ዕልቢ ዘይነበሮ ዕዳን ናብ ገንዘብ ክልወጥ ዘይክእልን ንብረትን ድማ ንፋስኮን ከም ዝጥፍሽ ገበርዎ። ኣብ 2008 "ኣብዚ እዋን እዚ ዝኾነ ኣታዊ የብለይን" ብምባል ኣፉ መሊኡ ንሓደ ንጉዳይ ጥፍሽናኡ ዝርኢ ዝነበረ ዳኛ ተዛረበ። ፈለማ እቲ ኣብ ፓልም ቢች ዝተደኮነ ቤቱ ተወርሰ። ኣብ 2014 ከኣ እቲ ኣብ ግሪንዊች ዝርከብ መንበሪ ቤቱ ዕጫ ናይቲ ቀዳማይ ቤቱ በጽሖ። ሮናልድ ሪድ ገንዘቡ ንማሕበራት ግብረ ሰናይ ቅድሚ ምውፋዩ፣ ቅድሚ ሓሙሽተ ኣዋርሕ መንበሪ መሐንበስን ብሉጽ ትርኢትን ዝነበሮ መንበሪ ቤት ሪቻርድ ፋስኮን፣ ካብቲ ዝተገመቶ ዋጋ ብ75 ሚእታዊት ብዝትሕት ዋጋ ብሓራጅ ተሸጠ። ሮናልድ ሪድ ትዕግስተኛ፣ ሪቻርድ ፋስኮን ግን ስሱዕ እዩ ነይሩ። እዚ ናይ ባህሪ ፍልልይ ድማ እዩ ነቲ ኣብ መንጎ ክልቲኦም ዝነበረ ዓቢ ናይ ትምህርትን ተመክሮን ፍልልይ ዘመዓራረዮ። እቲ ካብዚ ታሪኽ እዚ ትመሃሮ ትምህርቲ፣ ከም ሮናልድ እምበር ከም ሪቻርድ ኣይትኹን ዝብል ኣይኮነን፣ ዋላ እኳ ሕማቕ ምኽሪ እንተዘይኮነ። እቲ ናይዚ ዛንታ እዚ ኣገዳሲ ትምህርቲ፣ እቲ ኣብ መንጎ ክልቲኦም ንፋይናንስ ብዝምልከት ዝነበሮም ናይ ኣመለኻኽታ ፍልልይ እዩ። ኣብ ኣየናይ ኢንዱስትሪ እዩ ሓደ ናይ ኮሌጅ ዲግሪ ዘይብሉ፣ ዝኾነ ስልጠና ዘይወሰደ፣ እወታዊ ድሕረ ባይታ፣ እኹል ተመክሮን ኣገደስቲ ዝምድናታትን ዘይብሉ ክነሱ፣ ነቲ ብሉጽ ትምህርቲ ዝቐሰመ፣ እኹል ስልጠና ዝወሰደን ኣገደስቲ ዝምድናታት ዘለዎን ሰብ ክበልጾ ዝኽእል? ነዚ ሕቶ እዚ ንምምላስ ኩሉ ሳዕ ምስ ተጋደልኩ እየ። ሮናልድ ሪድ ካብ ሓደ ኣብ ሃርቫርድ ዝሰልጠነ ክኢላ መብጣሕቲ ሓኪም ዝበልጽ ናይ ልቢ ምስግጋር መብጣሕቲ ከካይድ ይኽእል እዩ፣ ወይ እውን ካብቶም ብሉጻት ክኢላታት ስነ ህንጻ ዝነደፍዎ ሰማይ ጠቀስ ህንጻ ዝበልጽ ህንጻ ክነድፍ ይኽእል እዩ ኢልካ ምሕሳብ ዝከኣል ኣይኮነን። ኣብ ዓውዲ ኒውክሌሳዊ ጸዓት ሓደ ሓላዊ ማዕጾ ነቶም ናይ ዓለምና ዝበለጹ መሃንድሳት ኒውክሌር በሊጽዎም ዝብል ዛንታ ፈጺሙ ክህሉ ኣይክእልን እዩ። ኣብ ወፍሪ ግን ተመሳሰልቲ ዛንታታት የጋጥሙ እዮም። እቲ ከም ሮናልድ ሪድን ሪቻርድ ፋስኮንን ዝኣመሰሉ ሰባት ህላውነት ከም ዘለዎም ዝሕብር ጭብጢ ክልተ መግለጺታት ኣለዎ። እቲ ቀዳማይ ኣብ ፋይናንስ ዝምዝገብ ውጽኢት ካብ ብብልሕን ጻዕርን ብዕድል እዩ ዝድረኽ ዝብል እዩ። እዚ ብመጠኑ ሓቂ እዩ። እዛ መጽሓፍ ድማ ብዕምቆት ክትዝትየሉ እያ። እቲ ካልኣይ መግለጺ ኸኣ ዝያዳ ልሙድ እመስለኒ፣ ፋይናንሳዊ ዓወት ደረቕ ስነ ፍልጠት ዘይኮነስ ረቂቕ ክእለት እዩ። እዚ ማለት እቲ እተንጸባርቖ ጠባይ ካብቲ ትፈልጦ ፍልጠት ዝያዳ ኣገዳስነት ኣለዎ ማለት እዩ። ኣነ ነዚ ረቂቕ ክእለት እዚ ስነ ልቦና ገንዘብ ብምባል እጽውዖ። ዕላማ እዛ መጽሓፍ ብመንገዲ ሓጸርቲ ዛንታታት ካብ ቴክኒካዊ መዳይ ገንዘብ ንላዕሊ ረቂቕ ክእለት ዝያዳ ኣገዳሲ ምዃኑ ንምእማን እዩ። ነዚ ኸኣ ኩሉ ሰብ ካብ ሪድ ክሳብ ፋስኮን ከምኡውን ኩሎም እቶም ኣብ መንጎኦም ዝርከቡ ሰባት ዝበለጸ ፋይናንሳዊ ውሳኔታት ንኽወስዱ ብዝሕግዝ መንገዲ እየ ክተግብሮም። ኣነ ግን እዞም ረቀቕቲ ክእለታት እዚኣቶም ብዙሕ ኣቓልቦ ከም ዘይወሃቦም እየ ክግንዘብ ክኢለ። ዓውዲ ፋይናንስ ምሉእ ብምሉእ ከም ሓደ ኣብ ስነ ቁጽሪ ዝምርኮስ ዓውዲ ተወሲዱ እዩ ትምህርቲ ዝወሃበሉ። ዳታታት ወሲድካ ናብ ቀመር ወይ ፎርሙላ ተእትዎም፣ ውጽኢት ናይቲ ቀመር ድማ እንታይ ክትገብር ከም ዘለካ ይሕብረካ። ነቲ ዝወሃበካ ሓበሬታ ክትትግብሮ ከኣ እዩ ትጽቢት ዝግበረልካ። ቀመራት ኣብቲ ን6 ወርሒ ዘካይደካ ቅሙጥ ገንዘብ ክህልወካ፣ ከምኡውን 10 ሚእታዊት ካብ ኣታዊታትካ ከተዋህልል ከም ዘለካ ዝሕብረካ ውልቃዊ ፋይናንስ ሓቅነት ኣለዎ። ኣብቲ ነቲ ኣብ መንጎ ወለድን ትመናን ዘሎ ታሪኻዊ ምትእስሳር ንፈልጠሉ ወፍሪ እውን ሓቅነት ኣለዎ። ከምኡውን ኣብቲ ንወጻኢታት ርእሰ ማል ብልክዕ ክቐምር ዝኽእል ዓውዲ ዋኒነ ትካላዊ ፋይናንስ እውን ሓቅነት ኣለዎ። ከምዚ ክንብል እንከለና እዞም ዝጠቐስናዮም ሕማቓት ወይ ጌጋ እዮም ማለት ኣይኮነን። እንታይ ደኣ፣ እንታይ ክትገብር ከም ዘለካ ምፍላጥ፣ ብዛዕባ እቲ ነቲ እትፈልጦ ክትገብሮ ኣብ ትፍትነሉ እዋን ኣብ ርእስኻ ዝፍጠር ወላ ሓንቲ ኣይነግረካን እዩ ንምባል እየ። ተገደሰሎም ኣይትገደሰሎም ብዘየገድስ ንኹሉ ሰብ ብማዕረ ዝጸልዉ ክልተ ኣርእስታት ኣለዉ፣ ጥዕናን ገንዘብን። ሓደ ካብቶም ዘመናዊ ስነ ፍልጠት ዘመዝገቦም ዓወታት ኢንዱስትሪ ክንክን ጥዕና እዩ። ብሳላ ኣብ ክንክን ጥዕና ዝተመዝገበ ገስጋስ፣ ገምጋም ዕምሪ ደቂ ሰባት ወሲኹ እዩ። ሓደስቲ ስነ ፍልጠታውያን ርኽበታት ነቲ ሓካይም ብዛዕባ ኣካላት ወዲ ሰብ ዝነበሮም ኣረጊት ርድኢት ተኪእዎ እዩ። ከም ውጽኢቱ ድማ ዳርጋ መብዛሕትኡ ሰብ ጥዕንኡ ከመሓይሽ ክኢሉ እዩ። ኣብ ኢንዱስትሪ ገንዘብ፣ ወፍሪ፣ ውልቃዊ ፋይናንስ፣ ውጥን ዋኒን ግን እቲ ዛንታ ፍልይ ዝበለ እዩ። ኣብ ዝሓለፈ ክልተ ዓሰርተታት ዓመታት ዓውዲ ፋይናንስ ነቶም ካብ ዝበለጸ ዩኒቨርሲቲታት ዝተመረቑ ሰብ በሊሕ ኣእምሮ ከም ሕሱም ተሻሚሎም እዩ። ቅድሚ 10 ዓመታት ፋይናንሳዊ ምህንድስና ኣብ ቤት ትምህርቲ ምህንድስና ፕሪንስተን ሓደ ካብቶም ዝያዳ ጠለብ ዝነበሮም ዓውድታት ፍልጠት እዩ ነይሩ። ይኹን እምበር ዝበለጽና ኣውፈርቲ ክንከውን ከም ዘኽኣለና ዘረድእ መርትዖ ኣሎ ድዩ? ኣነ ኣይረኣኹን። ኣብ ዝሓለፉ ዓመታት ብናይ ሓባር መስርሕ ፈተነን ጌጋን ብኸመይ ዝበለጽና ሓረስቶት፣ ክኢላታት ምግጥጣም ሻምብቆታት፣ ከምኡውን ዝተራቐቑ ክኢላታት ምቅማም ከም እንኸውን ተማሂርና ኢና። መስርሕ ፈተነን ጌጋን ግን ኣብ ውልቃዊ ፋይናንስ ዝበለጽና ክንከውን ምሂርና ድዩ? ነቲ ብዕዳ ናይ ምትሓዝ ተኽእሎኸ ነኪዎ ድዩ? ንሕማቕ እዋን ዝኾነና ገንዘብ ከነዋህልል ከም ዘለና ኣንቂሕና ዶ? ካብ ስራሕ ብጡረታ ምስ ተሰናበትና እንታይ ከም ንገብርከ ይሕብረና ድዩ? ገንዘብ ንሓጎስና እንታይ ከም ዝገብሮን ዘይገብሮን ንኽንምልከቶ ዘኽእል ኣብ ክውንነት ዝተመርኮሰ ኣመለኻኽታ ከም ዝህልወናኸ ገይሩ ዶ? ኣነ ብወገነይ ነዞም ሕቶታት እዚኣቶም እወታዊ መልሲ ንምሃብ ዘኽእል መርትዖ ኣይረኸብኩን ዘለኹ። ስለምንታይ እንተተባህለ፣ ከም እምነተይ፣ ኩላትና ብዛዕባ ገንዘብ ኣብ ክንዲ ምስ ስነ ልቦና ብዝመሳሰል ኣገባብ፣ ምስ ስምዒት ምትእስሳር ብዘለዎ ኣገባብ ምስ ፊዚክስ ብዝመሳሰል ብሕግታትን ስርዓታትን ስለ ንሓስብን ንመሃርን እዩ። እዚ ንዓይ ማዕረ ኣገዳስነቱ መሳጢ እዩ። ገንዘብ ኣብ ኩሉ ስፍራ ኣሎ፣ ንኹላትና ይጸልወና፣ ንመብዛሕትና ኸኣ የደናግረና። ነፍሲ ወከፍና ብዛዕባ ገንዘብ ዝተፈላለየ ኣመለኻኽታ እዩ ዘለና። ገንዘብ ኣብ ብዙሓት ከም ኣብ ርከሳ፣ ርእሰ ተኣማንነትን ሓጎስን ዝኣመሰሉ መዳያት ህይወት ክንጥቀመሉ እንኽእል ኣገዳሲ ትምህርቲ ይህበና እዩ። ካብ ገንዘብ ንላዕሊ ነቲ ሰባት ስለምንታይ ከምቲ ዘንጸባርቕዎ ባህሪ ከም ዘንጸባርቑ ክገልጽ ዝኽእል ሓያል መጉልሒ መረጼን ክህበና ዝኽእል ካልእ የልቦን። ገንዘብ ኣብ ምድሪ እቲ ዝዓበየ ምርኢት እዩ። እቲ ኣብ ስነ ልቦና ገንዘብ ዘለኒ ናይ ገዛእ ርእሰይ ኣድናቖት ካብቶም ልዕሊ 10 ዓመት ዕድመ ዘለዎም ኣብኡ ዘተኮሩ ጽሑፋተይ ዝብገስ እዩ። ኣብ መጀመርታ 2008 እየ ብዛዕባ ፋይናንስ ክጽሕፍ ጀሚረ። እቲ እዋንቲ ወጋሕታ ናይቲ ኣብ ውሽጢ 80 ዓመታት ዝተኸስተ ዝኸፍአ ቁጠባዊ ቅልውላውን ዝሕታለን እዩ ነይሩ። ብዛዕባ እቲ ዘጋጥም ዝነበረ ንኽጽሕፍ ብልክዕ እንታይ የጋጥም ምንባሩ ክፈልጥ ደለኹ። ይኹን እምበር፣ ድሕሪ እቲ ቁጠባዊ ቅልውላው ዝተማሃርክዎ ቀዳማይ ትምህርቲ ኣይኮነን ነቲ ዘጋጠመ ጸገም ፍታሕ ከቕርብ፣ እንታይ ከም ዘጋጠመን ስለምንታይ ከምኡ ከም ዘጋጠመን ብልክዕ ክገልጽ ዝኽእል ሰብ ዘይምህላው ነበረ። ንነፍሲ ወከፍ ዝወሃብ ዝነበረ ጽቡቕ መግለጺ ማዕረ ማዕሪኡ ንዕኡ ዘፍርስ ካልእ መግለጺ ይወሃበሉ ነበረ። መሃንድሳት ጠንቂ ምፍራስ ሓደ ድልድል ከምዝን ከምትን እዩ ክብሉ ይኽእሉ እዮም። ከመይሲ ሓደ ዝተወሰነ ሓይሊ ኣብ ውሱን ስፍራ ጸቕጢ እንተ ደኣ ፈጢሩ፣ እቲ ድልድል ክፈርስ ይኽእል እዩ ዝብል ኩሎም መሃንድሳት ዝሰማምዑሉ ስምምዕ ስለ ዘሎ፣ ዓውዲ ፊዚክስ ዝኾነ ዘካትዕ የብሉን። ከመይሲ ብሕግታትን መትከላትን ስለ ዝምራሕ። ዓውዲ ፋይናንስ ግን ዝተፈልየ እዩ። ብባህሪ ሰባት እዩ ዝምራሕ። እቲ ኣነ ዘንጸባርቖ ባህርያት ንዓይ ትርጉም ክህልዎ ይኽእል እዩ። ንዓኻ ግን ጽላለ ክመስለካ ይኽእል እዩ። ብዛዕባ ፋይናንሳዊ ቅልውላው ብዕምቆት ድሕሪ ምምርማረይ፣ ብዕምቆት ድሕሪ ምምሃረይን ምጽሓፈይን፣ ፋይናንሳዊ ቅልውላው ኣብ ክንዲ ብፋይናንስ ብናይ ስነ ልቦናን ታሪኽን መነጸር ምዝጽናዕ፣ ብዝሓሸ ክትርድኦ ከም ትኽእል ክግንዘብ ከኣልኩ። ሰባት ስለምንታይ ኣብ ዕዳ ከም ዝሽመሙ ንኽትርዳእ ብዛዕባ ወለድ ምጽናዕ ኣየድልየካን እዩ። እቲ ዘድልስ ብዛዕባ ናይ ስስዐ፣ ዘይውሕስነትን ተስፋን ታሪኽ ምጽናዕ እዩ። ኣውፈርቲ ስለምንታይ ንዘለዎም ዘበለ ብርኪ ንብምሉኡ ከም ዝሸጥዎ ንኽትርዳእ፣ ብዛዕባ ኣብ መጻኢ ናይ ዝረኽብዎ መኽሰብ ወይ ማልስ ዝቕምር ስነ ቁጽሪ ምጽናዕ ኣየድልየካን እዩ። እቲ ዘድልየካስ ብዛዕባ እቲ ወፍርኻ ንናይ ስድራኻ መጻኢ ኣብ ሓደጋ ምስ ዘእትዎ፣ ኣብ ውሽጥኻ ብዝፍጠር ስቓይ ዝህልወካ ዘደንግጽ ትርኢት ምሕሳብ እዩ። ነቲ ቮልተር ዝሃቦ "ሰብ እምበር ታሪኽ ፈጺሙ ኣይደግምን እዩ" ዝብል ትዕዝብቲ ኣዝየ ዝፈትዎ። ከመይሲ ነቲ ኣብ ገንዘብ ዘለና ኣመለኻኽታ ጽቡቕ ገይሩ ስለ ዝገልጾ። ኣብ 2018 ን20 ካብቶም ንሰባት ኣብ ኣተሓሕዛ ገንዘብ ዘንጸባርቕዎ ሕማቕ ባህርያት፣ ጠንቂ ኣገደስቲ ጉድለታት፣ ከምኡውን ጠንቂ ሕማቕ ባህርያት ዝኾኑ ረቋሒታት ዝሓዘ ጸብጻብ ጽሒፈ ነይረ። ኣርእስቲ ናይቲ ጸብጻብ "ስነ ልቦና ገንዘብ" ዝብል ኮይኑ፣ ልዕሊ 1 ሚልዮን ሰባት ድማ ኣንቢቦምዎ እዮም። እዛ መጽሓፍ እዚኣ እምበኣር ነቲ ጉዳይ ብዕምቆት ትምርምር እያ። ገለ ካብቶም ኣብቲ ጸብጻብ ዝሰፈሩ ሕጥበ ጽሑፋት ከም ዘለዎ ኣብዛ መጽሓፍ ሰፊሮም ኣለዉ። ኣብዛ ሒዝካያ ዘለኻ መጽሓፍ፣ ነፍሲ ወከፈን ኣብ ስነ ልቦና ገንዘብ ኣዝዮም ኣገደስትን መብዛሕትኡ ግዜ ድማ ኣንጻር መሲሎም ዝረኣዩ ሓሳባት ዝሓዛ 20 ምዕራፋት ኣለዋ። እዘን ምዕራፋት ኣብ ሓደ ቴማ ዘተኮራ እኳ እንተኾና፣ ብገዛእ ርእሰን እውን እኹላት ብምዃነን ብተናጸል ከተንብበን እውን ትኽእል ኢኻ። እዛ መጽሓፍ እዚኣ ነዋሕ መጽሓፍ ኣይኮነትን። እንቋዕ ብደሓን መጻእካ። መብዛሕትኦም ኣንበብቲ ንዝጀመርዎ መጽሓፍ ኣይውድእዎን እዮም። ከመይሲ መብዛሕትኦም ኣርእስታት 300 ገጻት ዝሓዘ መብርሂ ስለ ዘድልዮም። ኣነ ኸኣ ኣብ ክንዲ ጀሚርካ እተቋርጾ፣ ሓደ ነዊሕ ጽሑፍ 20 ሓጸርቲ ግን ከኣ ትውድኦም ሓሳባት ክህበካ እየ መሪጸ። በል ንኺድ። ስነ ልቦና ገንዘብ። ሓደ፣ ዕቡድ ሰብ የልቦን። እቲ ኣብ ገንዘብ ዘለካ ውልቃዊ ተመክሮ፣ ምናልባት ኣብቲ ኣብ ዓለም ዘጋጥም 0.0000001 ሚእታዊት ኣበርክቶ ክህልዎ ይኽእል ይኸውን እዩ። እቲ ትሓስቦ ግን ምናልባት ን80 ሚእታዊት ናይታ ዓለም እትኾኖ ክውስን ይኽእል እዩ። ብዛዕባ ሓደ ጸገም ወይ ግድል ክነግረኩም ፍቐዱለይ። ምናልባት ብዛዕባ እቲ ብገንዘብካ እትገብሮ ዝሓሸ ስምዒት ከም ዝስምዓካ ክገብረካን፣ ኣብ ልዕሊ እቶም ንገንዘቦም ኣብ ዝተፈላለየ መዓላ ዘውዕልዎ ሰባት እትህቦ ፍርዲ እውን ርትዓዊ ክገብሮን ይኽእል እዩ። ብገንዘቦም ዕቡዳት ከብሎም ዝኽእል ተግባራት ዝገብሩ ሰባት ኣለዉ። ዕቡድ ዝበሃል ሰብ ግን የልቦን። ሓደ ከነስተውዕለሉ ዘለና ሓቂ ግን ኣሎ። ንሱ ኸኣ ካብ ዝተፈላለዩ ወለዶታት ዝመጹ፣ ብዝተፈላለዩ ስድራ ዝዓበዩ፣ ዝተፈላለየ እታውን ክብርታትን ዘለዎም፣ ኣብ ዝተፈላለየ ክፋላት ዓለም ዝነብሩ፣ ኣብ ዝተፈላለየ ቁጠባታት ዝተወልዱ፣ ዝተፈላለየ ናይ ስራሕ ዕድላት ዝረኽቡ፣ ዝተፈላለየ ሞቕሽሽን ዕድልን ዘለዎም ሰባት፣ ዝተፈላለየ ትምህርቲ ከም ዝቐስሙ ዘረድእ ሓቂ እዩ። ነፍሲ ወከፍ ሰብ ብዛዕባ ዓለም ነናቱ ዝኾነ ፍሉይ ተመክሮ ኣለዎ። እቲ ዝተመኮርናዮ ድማ ካብቲ ብኻልኣይ ኢድ ካብ ካልኦት እትመሃሮ ንላዕሊ ይድርኸካ እዩ። ስለዚ ኩላትና፣ ንስኻ፣ ኣነ፣ ኩሉ ሰብ ብዛዕባ ገንዘብ ዝተፈላለየ ኣመለኻኽታ እዩ ዘሎና። ንዓይ ትርጉም ዝህበኒ፣ ንዓኻ ግን ጽላለ ወይ ዕሽነት ክኸውን ይኽእል እዩ። ነቲ ሓደ ኣብ ድኽነት ዝዓበየ ሰብ ብዛዕባ ርከሳን ሞሳን ዝሓስቦ ሓሳብ፣ ሓደ ወዲ ሃብታም ወናኒ ባንክ ክሓስቦ እንተፈተነ እኳ፣ ክኾነሉ ኣይክእልን እዩ። እቲ ዝቕባበ ዋጋታት ኣብ ዝለዓለ ደረጃ ኣብ ዝበጽሓሉ እዋን ዝዓበየ ሰብ፣ እቲ ኣብ ርጉእ ዋጋታት ዝነግሰሉ እዋን ዝዓበየ ሰብ ዘይተመክሮ ተመክሮ ኣለዎ። እቲ ኣብ እዋን ዓቢ ቁጠባዊ ቅልውላው ዝኸሰረ ደላላይ፣ እቲ ኣብ መወዳእታ 90ታት ኣብቲ ብናህሪ ዝሕምበብ ዝነበረ ዓውዲ ቴክኖሎጂ ዝሰርሕ ዝነበረ ሰራሕተኛ ክሓስቦ ዘይክእል ኩነታት ኣጋጢምዎ እዩ። እቲ ን30 ዓመታት ቁጠባዊ ምንቁልቋል ዘይረኣየ ኣውስትራልያዊ፣ ዝኾነ ኣሜሪካዊ ተመኪርዎ ዘይፈልጥ ተመክሮ ኣሎ። እቲ ዝርዝር መወዳእታ የብሉን። ንስኻ ብዛዕባ ገንዘብ ኣነ ዘይፈልጦ ብዙሕ ትፈልጥ ኢኻ። ወይ እውን ብኣንጻሩ፣ ንህይወትካ ካብቶም ናተይ ኣዝዮም ዝተፈልዩ እምነታት፣ ሸቶታትን ትንቢታትን ሒዝካ ኢኻ ትነብራ። ከምዚ ክኸውን ዝኸኣለ ግን፣ ሓደ ካብቲ ሓደ ስለ ዝበልሕ ወይ ሓደ ካብቲ ካልእ ዝያዳ ሓበሬታ ስለ ዘለዎ ኣይኮነን። እንታይ ደኣ፣ ናይ ነፍሲ ወከፍና ህይወት ብዝተፈላለዩን ማዕረ ኣገዳስነት ብዘለዎምን ተመክሮታት ቅርጺ ዝሓዘ ብምዃኑ እዩ። እቲ ኣብ ገንዘብ ዘለካ ውልቃዊ ተመክሮ፣ ምናልባት ኣብቲ ኣብ ዓለም ዘጋጥም 0.0000001 ሚእታዊት ኣበርክቶ ክህልዎ ይኽእል ይኸውን እዩ። እቲ ትሓስቦ ግን ምናልባት ን80 ሚእታዊት ናይታ ዓለም እትኾኖ ክውስን ይኽእል እዩ። ስለዚ፣ ማዕረ ብልሒ ዘለዎም ሰባት፣ ቁጠባዊ ምንቁልቋል ብኸመይን ስለምንታይን ከም ዘጋጥም፣ ገንዘብካ ብኸመይ ከተውፍር ከም ዘለካ፣ ቀዳምነታትካ እንታይ ክኸውን ከም ዘለዎ፣ እንታይ ዓይነት ኮንደኾናዊ ስጉምቲ ክትወስድ ኣለካ፣ ወዘተ ኣብ ዝብሉ ጉዳያት ዘይክሰማምዑ ይኽእሉ እዮም። ፍረደሪክ ሉዊስ ኣለን ኣብታ ብዛዕባ ናይ 1930ታት ኣሜሪካ እትገልጽ መጽሓፉ፣ እቲ ዓቢ ናይ 30ታት ቅልውላው ቁጠባ ንሚልዮናት ኣሜሪካውያን ንመላእ ህይወቶም ዝቐጸለ ዘይሃስስ ውሽጣዊ በሰላ ሓዲጉሎም እዩ ብምባል ጸሓፈ። እቲ ተመክሮ ግን ካብ ናብ ይፈላለ እዩ። ጆን ኤፍ ኬነዲ ድሕሪ እቲ ቁጠባዊ ቅልውላው፣ ድሕሪ 25 ዓመታት ንፕረዚደንትነት ክወዳደር እንከሎ፣ ሓደ ጋዜጠኛ ካብቲ ቁጠባዊ ቅልውላው እንታይ ከም ዝዝክር ምስ ሓተቶ፣ ከምዚ ክብል መለሰ። ብዛዕባ እቲ ቅልውላው ቀጥታዊ ዝኾነ ተመክሮን ኣፍልጦን የብለይን። በቲ እዋንቲ ስድራይ ብብዝሒ ሃብቲ ካብቶም ኣብ ቅድሚት ዝስርዑ እዮም ነይሮም። ዓበይቲ ገዛውትን ብዙሓት ኣገልገልትን ነይሮምና። ከምኡውን ናብ ዝተፈላለየ ቦታታት ንገይሽ ነይርና። ሓደ እዋን ኣቦይ መግቢ ንኽበልዑ ጥራይ ተወሰኽቲ ኣትክልተኛታት ቆጸረ። እዚ ጥራዩ እቲ እንኮ ኣነ ብቐጥታ ዝረኣኽዎ ናይቲ እዋንቲ ክብደት። እንተ ብዛዕባ እቲ ዓቢ ቁጠባዊ ቅልውላው ግን ኣብ ሃርቫርድ ክሳብ ዘንብቦ ኣፍልጦ ኣይነበረንን። እዚ ጉዳይ እዚ ኣብ ፕረዚደንታዊ ምርጫ 1960 ዓቢ ኣርእስቲ እዩ ነይሩ። ብዙሕ ብዛዕባ እቲ ዝዓበየ ቁጠባዊ ቅልውላው ዝሓለፈ ወለዶ ርድኢት ዘይብሉ ሰብ ብኸመይ ናይ ቁጠባ ሓላፍነት ክስከም ይኽእል ብምባል ይሓስብ ነበረ። ይኹን እምበር፣ እዚ ዋሕዲ ተመክሮ እዚ በቲ ኬነዲ ኣብ ካልኣይ ኲናት ዓለም ዝተመኮሮ ክደቓቐስ ክኢሉ እዩ። እቲ መወዳድርቱ ዝነበረ ሆበርት ሃምፍሪ ናይ ውግእ ተመክሮ ኣይነበሮን እሞ፣ ኬነዲ ላዕለዋይ ኢድ ክሕዝ ከኣለ። እቲ ብድሆ እምበኣር፣ መጽናዕትታት ይኹኑ ክፉት ኣእምሮ ንሓይሊ ፍርሕን ዘይርጉጽነትን ዳግማይ ክፈጥርዎ ዘይክእሉ ምዃኖም እዩ። ብዛዕባ እቲ ኣብ እዋን ዓቢ ቁጠባዊ ቅልውላው ኩሉ ትውንኖ ክጠፍኣካ እንከሎ፣ እንታይ ስምዒት ከም ዝሓድረካ ከንብብ እኽእል እየ። ይኹን እምበር፣ ከምቶም ብኣካል ዝተመኮርክዎ ግን፣ ስምዒታዊ በሰላ የብለይን። እቲ ብቁጠባዊ ቅልውላው ዝሓለፈ ሰብ ድማ ከምዚ ከማይ ዝኣመሰለ ሰብ ብኸመይ ኣክስዮን ማለት ስቶክ ብምውናን ጥራይ ዕጉብ ከም ዝኸውን ክግንዘቦ ኣይክእልን እዩ። ነፍሲ ወከፍና ንዓለም ብዝተፈላለየ መነጽር ኢና ንምልከታ። ስፕረድሺት ንታሪኻዊ ድግምጋም ምንቁልቋል ዓበይቲ ዕዳጋታት ኣክስዮን ዘርኢ ሞዴል ከቕርብ ይኽእል እዩ። ይኹን እምበር ነቲ ናብ ገዛኻ ኣቲኻ ንደቅኻ ዓይኒ ዓይኖም እናጠመትካ ንመጻኢኦም ዘበላሹ ውሳኔ ዶ ወሲነ ይኸውን ብምባል ክትጭነቕ እንከለኻ ኣብ ውሽጥኻ ዝፍጠር ስምዒት ግን ክጽብጽቦ ኣይክእልን እዩ። ታሪኽ ምጽናዕ ንሓደ ጉጉይ ከም ዝተረዳእካዮ ኮይኑ ከም ዝስምዓካ ይገብር እዩ። ታሪኽ ምጽናዕ ንሓደ ጉጉይ ነገር ከም ዝተረዳእካዮ ኮይኑ ከም ዝስምዓካ ይገብር እዩ። እንተኾነ ግን ነቲ ኩነታት ክሳብ ዘይነበርካዮን ነቲ ብሰንኪ እቲ ኩነታትቲ ዝፍጠር ሳዕቤን ብውልቅኻ ክሳብ ዘይተመኮርካዮን ባህርያትካ ንኽትቅይር ዘኽእለካ መረዳእታ ከተጥሪ ኣይትኽእልን ኢኻ። ኩላትና ዓለም ብኸመይ ከም ትነብር ንፈልጣ እዩ ዝመስለና። እቲ ብግብሪ እንምኮሮ ግን ቁንጣሮ እዩ። ኣውፋሪ ማይክል ባትኒክ ገለገለ ትምህርትታት ቅድሚ ክትርድኦም ምኽኣልካ ክትምኮሮም ግድን እዩ ይብል። ብዝተፈላለየ መንገዲ ኸኣ ኩላትና ናይዚ ሓቂ እዚ ግዳያት ኢና። ኣብ 2006 ካብ ቤት ጽሕፈት ምርምር ሃገራዊ ቁጠባ ዝኾኑ ኦልሬክ ማልመንዲየርን ስቴፋን ናገልን ዝተባህሉ ተመራመርቲ ስነ ቁጠባ ኣሜሪካውያን ብገንዘቦም እንታይ ከም ዝገብሩ ንምጽናዕ ናይ 5 ዓመታት ኣብ ፋይናንስ ኣህለኽቲ ዘተኮረ መጽናዕቲ ኣካይዶም እዮም። ብኽልሰ ሓሳብ ሰባት ኣብ ዕላማታቶም ሓፈሻዊ ባህሪ ናይቶም ከም ኣማራጺ ዝቐርብሎም ዓይነታት ወፍረን ተመርኲሶም እዮም ኣበየናይ ዓውዲ ከውፍሩ ከም ዘለዎም ክውስኑ ዝግባእ። ሰባት ግን ከምዚ ኣይገብሩን እዮም። እቶም ክኢላታት ስነ ቁጠባ ሰባት ነቶም ምስ ወፍሪ ዝተሓሓዙ ውሳኔታቶም በቲ ኣብ ናይ ጉብዝና ዕድሚኦም ዘጋጥሞም ኩነታትን ከም ውጽኢቱ ዝምኮርዎ ተመኩሮን ተደሪኾም ከም ዝወስድዎም እዮም ደምዲሞም። ዝቕባበ ኣብ ዝለዓለ ደረጃ ኣብ ዝበጽሓሉ ግዜ እንተ ደኣ ዓቢኻ፣ ምስቶም ዝቕባበ ኣብ ዝተሓተ ደረጃ ምስ ወረደ ዝዓብዩ ሰባት ብምንጽጻር፣ ኣብ ዕብየትካ ኣብ ቦንድ ብዙሕ ገንዘብ ኣይተውፍርን ኢኻ። ዕዳጋታት ኣክስዮን ጽቡቕ ኣብ ዝነበረሉ እዋን እንተ ዓቢኻ፣ ምስቶም ዕዳጋታት ኣክስዮን ኣብ ዝደኽመሉ እዋን ዝተወልዱ ብምንጽጻር፣ ኣብ ዕብየትካ ኣብ ዕዳጋ ኣክስዮን ብዙሕ ገንዘብ ኢኻ ተውፍር። እቶም ክኢላታት ስነ ቁጠባ፣ ብመሰረት ርኽበትና፣ እቲ ናይ ሓደ ውልቀ ኣውፋሪ ኮንደኾናዊ ስጉምቲ ናይ ምውሳድ ድልውነት ኣብ ውልቃዊ ታሪኹ ዝምርኮስ እዩ ብምባል ጸሓፉ። እዚ ማለት ኣብ ብልሒ ወይ ትምህርቲ ወይ ምርቓቕ ዘይኮነስ፣ ኣብ ዕድል እዩ ዝምርኮስ፣ ኣበይን መዓስን ከም ዝተወለድካ። መጽሔት ፋይናንሻል ታይምስ ኣብ 2019 ነቲ ህቡብ ኣካያዲ ስራሕ ቦንድ ዝኾነ ቢል ግሮስ ቃለ መሕትት ኣካይዳትሉ ነይራ እያ። ግሮስ፣ ኣነ ካብቲ ዝተወለድኩሉ እዋን ቅድሚ ወይ ድሕሪ 10 ዓመታት እንተዝውለድ ነይረ፣ ምናልባት ኣብዚ ሎሚ ዘለኽዎ ኣምበይ ምሃለኹን ዝብል እምነት ከም ዘለዎ እዩ ተዛሪቡ። እቲ ግሮስ ዝመረጾ ሞያ ምስቲ ንዋጋታት ቦንድ ዝያዳ ናህሪ ዝፈጠረሉ ናይ ወለድ ዕንወት እዩ ብልክዕ ተገምጊሙ። እቲ ከምዚ ዝኣመሰለ ኩነታት ነቶም ዘጋጥሙኻ ዕድላት ጥራይ ዘይኮነ፣ ነቲ ብዛዕባቶም ዘጋጥሙኻ ኩነታት ዝህልወካ ኣተሓሳስባ እውን ከይተረፈ እዩ ዝጸሉ። ዕዳጋ ቦንድ ንግሮስ ሃብቲ ዘፍሪ ማሽን ክኸውን እንከሎ፣ ነቲ ኣብቲ ዝለዓለ ዝቕባበ ዝተመዝገበሉ ዓመታት ዝነብር ዝነበረን ነቲ ብሰንኩ ዝተፈጥረ መከራ ዝተጻወረን ኣቦኡን ወለዱኡን ግን ከም ንሃብትኻ ናብ ጎዱፍ እትጉሕፈሉ ዝቐለለ መንገዲ መሲሉ እዩ ዝረአ። እቲ ኣብ መንጎ ሰባት ዘሎ ገንዘብ ዝምልከት ናይ ኣመለኻኽታ ፍልልይ ንእሽቶ ኣይኮነን። ተመሳሳሊ ድሕረ ባይታ ኣብ ዘለዎም ሰባት ከይተረፈ እቲ ፍልልይ ዓቢ እዩ። ዕዳጋታት ኣክስዮን ውሰድ። ኣብ 1970ታት እንተ ተወሊድካ፣ S&P 500 ዓሰርተታትን ዕስራታትን ዕድመ ምስ ረገጽካ፣ ንዝቕባበ ኣብ ግምት ኣእቲኻ ናይ 10 ዕጽፊ ወሰኽ ኣርእዩ እዩ። እዚ ብሓቂ ኣዝዩ ዘደንቕ ማለት እዩ። ኣብ 50ታት እንተ ደኣ ተወሊድካ ግን፣ S&P 500 20ታት ዕድመ ምስ ረገጽካ፣ ዝኾነ ገስጋስ ኣይረኣየን። ክልተ ብዕድል ናይ ዝተወልዱሉ መዓልቲ ዝተፈላለዩ ጉጅለ ሰባት ብዛዕባ ዕዳጋ ኣክስዮን ኣዝዩ ዝተፈልየ ኣመለኻኽታ ብምሓዝ እዮም ንህይወቶም ዝነብርዋ።